مستيات بيتنا مستيات بيتنا نحكينا مثل إرتران من صدراء استفال عليه الصحفات تنكأس أصل مثلتاتن كعدم محتتاتن حيزا بذكار هاسك برعب إننا ترى الوقت التغرب مدى بيان كفوت لساني من يوز عطواني هاي سجدن عني عبد أحوت ملاخي وخبنا مستري فتحي حموس شدشتا تكمتي خلت تشحن عسران كلتن كابي جرمن كتما نورنبرغ مو سلامتنا يبصحكم كبرات تخطاتلتي مستيات بيتنا كميتو علو تحستنا نفلم علينا مسانا تنحو ملا ارترا ابي تحت سفيح قفه وديقه ترايو زيفلت نايدق سبات حدن يقتلكم زلو كابي وشت ارترا زوصو زلو حبريتاتا تيقلصو اتي ابي كتماتاتن ابي قطراتن بكل انفت زكايد زلو بعينتو فليز بلا قفه كابتن ايقد محجي زفليو رقحيتات زحازه خمز خنون ينقر ابي استفلاليا نعشتو قطراتن حوس كتماتاتن كابي سراويت كوبليلوم وي معتق ابيوم ኣብ ናይ ውልቂ ዋኒኖም ኣትዮም ዝተባህሉ መንእሰያትን ኣባላት ዕቑር ሰራዊትን ካብ ዘለውዎ ገፊፍካ ኣብ መሳርዕ ምእታዎም ዝብል መስርሕ ኣብ ዝተጀመረሉ ብዙሓት ነቲ ፀውዒት ነፂጎም ካሃድሙ ስለዝተራእዩ ክሳብ ናብ ዝተባህሎም ዝኸዱ ስድራ ቤታቶም ዝነብርሉ ኣባይቲ ወይ ዝሰርሕሉ ትካላት ከም ዝዕሸ ክግበር ፀኒሑ ነይሩ እንሆ እቲ ጨካን ናይ ግፋ ሕግታት ናብ ርእሰ ከተማ ኣስመራ እውን ኣትዩ ኣብ ዝቐረባ መዓልታት ሰባት ከም ሕሱም ይግፈፉ ከም ዘለዉ ይግለጽ ኣሎ ኣብ ብዙሕ ከባቢታት ኤርትራ ካብ ግፋን ፀውዒት ክተትን ንምህዳም ህዝቢ ኣብ በረኻታት ተሓቢኡ የሕልፎን ገሊኡ ድማ ናብ ስደት የምርሕን ምህላው እውን ክፍለጥ ተኻኢሉ ኣሎ ኣብ ርእሲ እዚ ኣብ ከተማ ኣስመራ ፀውዒት ክተት ዘይኽበሩን ሓለዋት ደቆም ክሕብሩ ዘይከኣሉን ስድራ ቤታት ብጥቆማ ምምሕዳራት ኩፖን ወርሓዊ መዐደሊ መቕነን ይሕደጉን ካልእ ምፍርርሓት ይበፅሖም ምህላው ናይ ኣደባባይ ምስጢር ኮይኑ ኣሎ ህዝቢ ኤርትራ ኣብ ትሕቲ ጭቆና ስለ ዝነብር ነቲ ኣብ ልዕሊኡ ብተደጋጋሚ ዝወርድ ዘሎ ግፍዕታት በቃ ይኣክል ኢሉ ኣፉ መሊኡ ክዛረብ እኳ እንተዘይደፈረ እቲ ናብ ግዱድ ዕስክርናን ናብ ኩናት ጎረቤት ሃገርን ኣይከይድን ኢሉ ዝሕንግዶ ዘሎ ግን ርእሱ ዝኸኣለ ተቃውሞ እዩ ሃገራውነት ባዕሉ ብወኒ ካብ ውሽጢ ዝፍጠር ስምዒት ስለ ዝኾነ ንደቂ ሰባት ኣብዘይኣምንሉ ኣገዲድካ ብፖለቲካ ክዕወት የልካ ምሕሳብ ኣይከኣልን ኣብ ኤርትራ ግፋ ዜጋታት ቅድሚ 91 ዝጀመረ እኳ እንተኾነ ድሕሪ ምውላዕ ደባዊ ኩናት ምስ ኢትዮጵያ ማለት ካብ 1998 ንዳሓር ከዓ እቲ ዝግ ኢሉ ዝነበረ ግፋ ኣብ ከተማ ኣስመራ ከይተረፈ ኣብ ቅድሚ ናይ ዓለም ዲፕሎማሰኛታትን ኤምባሲታትን ብጋህዲ መስርሕ ግፋ ከም ዝጀመረ ናይ ትማሊ ዝኽሪ እዩ እንሆ ድማ ህዝቢ ብፍላይ ከዓ መንእሰያት ንኣስታት ርብዕ ዘበን ብግፋ ይሰቐዩ ኣለው ኣብ መላእ ዓለም ዜጋታት ብዘይካ መለለይ መንነቶም ኣብ ገዛ ዓዶም መንቀሳቐሲ ዝሕተቱሉ ሃገር ብዘይካ ኣብ ኤርትራ ኣብ ካልእ ኮሊልካ ምርካብ ቅባፀት እዩ ወዲ ሃገር ከም ሳልሳይ ራብዓይ ዜጋ ወይ እውን ከም ፍጹም ጓና ኣብ ዝሕሰበላ ኤርትራ ግፋ ልሙድ ተርእዮ ኮይኑ ከም መሰነይታ መዓልታዊ ህይወት ደቂ ሰባት ኮይኑ ይቕጽል ኣሎ ዝሓለፈ ኩናት የመን ጅቡቲ ሱዳን ኢትዮጵያ ሕጂ ከዓ ኣብ ትግራይ ዘሎ ኩነታት ንህዝቢ ኤርትራ ሞት ድሕረት ድኽነት ውድቀትን ክሳራን እምበር ቁጠባዊ ዕቤትን ሰላምን ከምጻሉ ኣይከኣለን ህዝቢ ደኺሙ ወግሒ ፀብሐ ኩናትን ወረ ኩናትን ሰልችዎ ግደፉኒ ይኣኽለኒ ይብል ኣሎ ግዳ ሓቂ እዚ ኩነታት ኣይኮነነቶም ብቐጥታ ግዳይ ዝኾኑ ኣብ ውሽጢ ዓዲ ዘሎ ኤርትራውያን ሲትረፍ ንዓና ነቶም ኣብ ተዛማዲ ድሓን ዝበሃል ሃዋሁ እንነብር እኳ ኣስገድጊዱና ኣሎ ዓሳ ቀይሕ ባሕርና ገፊፍና ዘይወዳእናስ ንባዕልና ዓሳ ኮይንና ክንግፈፍ ካብ ምርኣይ ዝኸፍእ ውርደት ከ ይህሉ ዶ ይኸውን ወዲ ሃገር ተባሂልካ ካብ ሃገርካ ብሕጋዊ ንመገሻ ክትወፅእ እንተዘይክኢልካ ኣውፊርካ ናይ ስራሕ ዕድል ክትፈጥር እንተዘይተፈቒዱልካ ብሰላም ክትኣቱ ክትወፅእ እንተሓርቢቱካ መጻኢ ዝበሃል ኣብ ቅድሚኻ እንተጠፊኡ ጓና እምበር ወዲ ሃገር ምዃንካ ከመይ ኢሉ ክስምዓካ ካብ ኣብ ሃገርካ ኣብ ስደት ትረኽቦ መሰላት እንተዛይዱ ኮ ምፆታት ኣኺሉ ኣሎ ማለት እዩ ግዜያዊ መንግስቲ እየ
ሀገር ጥርሓ ያጸኒሓትን እሞ ብዙሕ መሰላት ኣይትሕተት ቁሩብ ተጸመመኒ ንዝበለካ ስርዓት ኣሚንካ ክትጓዓ ዝጸናሕካ ድሕሪ 32 ዓመታት ሎሚ ደሃይ መሰልካ እትሓተሉ እዋን ኣኺል ኣሎ ብስቕታኻ ወለዶታት ክሳቐ ክትፈቅድ የብልካን ንስኻ ኣብዘይ ትፈልጦን ኣብዘይ ጉዳይካን እንተሞትካ ንስድራኻ ጓህ እዩ እቶም ብደምካ ዝገበርካሎም ከዓ ወይልኻ ደኣ ዝሞትካ እምበር ንሕናስ ኣይከሰርናን ኢሎም ክሕጭጩልካ እዮም እቶም ብማዕዶ ኮይኖም ዘራስኑኻ ዝነበሩ እውን ነቶም ገዲፍካዮም ዝሓለፍካ ደቅኻን ስድራኻን ኣይናቢብልካን እዮም እንታይ ደኣ ባንዴራ ተኸዲኖም ኣብ ዳስ ሓዘንካ ክስዕስዑልካ እዮም ሓቀኛ ሃገራውነት ንምልካዊ ስርዓት ምግልጋል ወይ ናቱ ቲፎ ዝኾንካ ምድባል ኣይኮነን እንታይ ደኣ ንመሰረታዊ መሰልካ ዶ ምባል ንሃገርካ ሰላም ዘስፍን ሓሳብ ዓጢቕካ ብቁጠባ ምስ ዓለም ምውድዳርን ክብሪ ዜጋታትካ ኣብዛ ምድሪ ክሕፈር ምግባርን እዩ ኣይኮነን ግን ናይ ምልኪ ግልያ ኾንካ ኣብ ትሕቲ ፍጹም ፍርሒ ምንባር ማለት ንነብስኻን ንሃገርካን ኣብ ጸልማት ምእታው ማለት እዩ ኣብ ኩሉ ኩርናዓት ዝካየድ ዘሎ ግፋ እምበኣር ነቶም ፈጸምቱ ናይ ቀቢፀ ተስፋ ስጉምቶም እዩ ኣብያ ህዝቢ ኤርትራ ከዓ ተቃውሞ እዩ በዛ ሎም ዕለት በዛ ንስኻ ካብ ገዛኻ ምውፃእ ክሳብ ትፈርሕ ብገፈፍቲ ሰብ ተኸቢብካ ተሓቢእካን ተዓፂኻን ኣብ ዘለኻሉ እዋን ገለ ኣብ ደገ ተወሊዶም ዝዓበዩን ብስደት ኣብ ዝሓሸ ናብራ ዝነብሩን ኤርትራውያን ኣብ ጎደናታት ከተማ ጊሰን ንምልክ ክድግፉ ወፂኦምልካ ኣለው በዚኣቶም ግን ተስፋ ከይትቆርፅ ክንደይ ኣፉ ሒዙ ስቕ ዝመረፀን ክዛረብ ዝወሰነን ኤርትራዊ ኣብ ጎንኻ ኣሎ ሕነ እውን ክፍደየልካ እዩ ሕነ ግፋ ኣብ ኤርትራ ነፃነት ሕነ ሞት ንቡር ሰላማዊ ህይወት ሕነ ጭቆና ፍትሕ ኣሎ ስለዚ ኣጆኻ ምስትያት ቤትና ንሓቀኛ ምስሊ ኤርትራ ንምንፅብራቕ ዝተፈላለየ ፅሑፋት ተንቀሳቐሲ ምስልታትን ቃለ መሕትታትን ሒዛ ብዘካርያስ ክብርኣብ እናተዳለወት እትቐርብ መደብ እያ ኮፎቲ ልሳነይ መን ዝዓፅወኒ ኣይሰገድን ኣነ ኣብ ጣዖት ምላኺ ኣውቕ ግና መሰለይ ፍትሒ